እቶም ሓለውት መቃብር ድማ ፈሪሖም አንቀጥቀጡ ቅድሚ ምውላዱ ብዛዕባ ልደቱ ብትንቢት ተናጊሩ እዩ ቅድሚ ምጥማቁ አቀዲሙ ብዛዕባ ጥምቀቱ ተናጊሩ እዩ ብትንቢት ቅድሚ መስቀሉ እውን አቀዲሙ ብዛዕባ ስቅለቱ ብትንቢት ተናጊሩ እዩ ቅድሚ ምትስኡ እውን አቀዲሙ ብዛዕባ ትንሳኤኡ ተናጊሩ እዩ ቅድሚ ምዕራጉ እውን አቀዲሙ ብዛዕባ ዕርገቱ ብትንቢት ተናጊሩ እዩ ማለት እዩ አሕሊፎም ከም ዝብዎ ከም ዝገርፍዎ ከም ዝሳቂዎ ከም ዝሰቅልዎ ይናገር እሞ እንተኾነ ግን እዚ ኩሉ ዳይ ግበሩ እምበር ኣብ ሳልሰይቲ መዓልቲ ክትስእ ከም ዝኾነ ይነግረና ማለት እዩ ናይ ትንሳኤና በኹሪ ኮይኑ ከም ዝተንሳእ ይሕብረልና ትንሳኤን ህይወትን ኣነ እየ እቲ ባይ ዝኣምን እንተሞተ እኳ بيوت كنبريو يبل اسم آب وولد ومنفس قدوس أحد أملاك آمين سلام سلام فتوات بيت سبر حندقاتكم أنا اكزيافيري مسكن لحنايا لما عتدما كم فقد أملاك بزعبات نسائي قويتانا كن مهارينا سخاتكم سابسكرايب شير لايكنا قولكم مسانا ختصنحو بسم اكزيافير أملاك نسوع نسو أبزيالن كم تزولو تسئي إجمو أما تيسونجيل معرف إسران شمونتن كاكوزر شدشتن أكوزر حرج ميرنا كرن كلنا تحرسن بدليتي نافتا نايسومن قداميت معلت زوجح مريم مغدلاويتن اتخاليتا مريم نتي مقابر خري امصا انه ملأخ እግዚአብሔር ካብ ሰማይ ወሪድ ነበረሞ ብርቱዕ ምንቅጥቃጥ ምድሪ ኾነ ቅርብ ኢሉ ከዓ ነቲ እምኒ አንከባሊሉ ኣብ ልዕሊኡ ተቐመጠ ትርኢቱ ከም መብረቕ ዘንጸባርቕ ክዳኑ ድማ ከም በረድ ጻዕዳ ነበረ እቶም ሓለውት መቃብር ድማ ፈሪሖም አንቀጥቀጡ ከም ዝሞቱ ኮኖም እቲ መልአኽ ድማ ነተን ኣንስቲ ንስኻት ክንስነት ዝተሰቐለ ኢየሱስ ትደልያ ከም ዘለኸን ይፈልጥ እየ እሞ ኣይትፍርሓ ንሱ ኣብዚ የለን ከምቲ ዝበሎ ተስኡ እዩ እሞ ንዕነ ነታ ጎይታ ተቐቢርላ ዝነበረ ስፍራ ረኣያ ይብለን ማለት እዩ ካብኡ ከይድክን ቀልጢፍክን ንደቀ መዛሙርቱ ጎይታ ከም ዝተንስአ ንገሮም ኢሎም ይእለኽዎን ማለት እዩ ስለዚ ካብዚ ታይና ንርኢ ጎይታና ኢየሱስ ክርስቶስ ከምቲ ኣቐዲሙ ዝተናገሮ ተሰቂሉ ሞይቱ ከም ዝተንስአ ኢና ንርዳእ ማለት እዩ ከምቲ ዝፍለጥ ጎይታና ኢየሱስ ክርስቶስ ኣቐዲሙ ቅድሚ ምውላዱ ብዛዕባ ልደቱ ብትንቢት ተናጊሩ እዩ ቅድሚ ምጥማቁ ኣቐዲሙ ብዛዕባ ጥምቀቱ ተናጊሩ እዩ ብትንቢት ቅድሚ መስቀሉ እውን ኣቐዲሙ ብዛዕባ ስቅለቱ ብትንቢት ተናጊሩ እዩ ቅድሚ ምትስኡ እውን ኣቐዲሙ ብዛዕባ ትንሳኤኡ ተናጊሩ እዩ ቅድሚ ምዕራጉ እውን ኣቐዲሙ ብዛዕባ ዕርገቱ ብትንቢት ተናጊሩ እዩ ማለት እዩ ስለዚ ካብዚ ኩሉ እቲ ሓደ ብዛዕባ ትንሳኤ እዩ ጎይታና ኢየሱስ ክርስቶስ ክትስእ ከም ዝኾነ ኣቐዲሙ ብነቢያት ኣቢሉ እናተናገረ ጸኒሑ እዩ بنبي داوود تبيلو وبزحت نبي تبيلو مويتو خمزة يترف كمستنسق تناجرت نتناجر صنيحيو بعلو قيتنا يسوع كريستوس ون أمات يسون كيل معرف إسراء خاق قصري عصرت شمونتا خمزة يبل إنه نبي يرسالين من ديب علنا نود سب اللي كان كهنات النمران حقن عليفهم كويم نساتهم ون نموت كفرتو ويم كلا قصلن كغرف ون كسقلو ون نعذاب حليفهم كويم بسالسيت معلتون كتسيجو يبل من بعلو ود سب زبل قيتنا إيسوع كريستوس مسحب قدس ود سب يلصو أنا بعلي سلازي نود سب مالت نبعلو أحليفهم كم زبوه كم زقرفوه كم زساقيوه كم زسقلوه يناجرمو انت خونا جن زقول دقيق ورمبر أبسط سيت معلتي كتسا خمس خونا يناجرنا مالتي كتسا خمس خونا يناجرنا سلازي كتسا خمس خونا أقدم تناجرنا صنيحيمو سلستا يكبر نسو أفتاس تناجر الله ساعات يتسا قدس باولس كم زيبل قدما كورنثوس معرف 15 كقصر 20 زيبل كريستوس جنا كموت تسا بزي كعا نايتم زموتو بخري تنساء وقنا يبل كريستوس كموت تنساء بزي كعا نايتم زموتو نايت تنساء بخرو قويلو تنساء يبل بسي مالتيو قويتانا إيسوع كريستوس نسو أقدمو كموت كتسئية 5 بلا كم قالو تنسئيو تنسائيو جن نعو تراي انت يكونس انتم تخطلتو نعناون نايت تنسائنا بخري كوينو كم استنساء يحبرنا مغنياتو قويتانا إيسوع كريستوس كتنسئن كلا نموت سعيرو إيه تنسئمو اتنو خلاتنا تسميدو حيزنا زنبرا موت نعو سعيرو إيه تنسئمو سلازي نحنا خلاتنا ون كمتي قويتانا أملاخنا إيسوع كريستوس كموت استنسئ نحنا كون تنسئنا يوحنس ونجيل معرف 11 قاقوزر 25 تنسائن هيوتن أنا إيه يتبع إذا أمن أنت متوقع بيوت كنبريو يبل تنسائن هيوتن أنا إيه يتبع إذا أمن أنت متوقع بيوت كنبريو يبل سلازي قويتنا إيسوع كريستوس تنسائن هيوتن نسيو نحنا بقويتنا بإيسوع كريستوس إن أمن كلاتنا خاني ولا كوانت موتنا جن موتنا خمزين تعرف كم نتنسى يحبر لنا نسونا يتنسى أنا بخرج قوينو سلستنسى نحنا كلاتنا بو إن أمنن تخطلت زخنا دماني مويتنا 5 تعرف كم نتنسى ينقرنا مالتيو قدس باولس كم زيبل
ክርስቶስ ካብ ሙታን ከም ዝተንስአ ካብ ተሰበኸ ከመይ ኢሎም ደኣ ካባኻትኩም ትንሣኤ ሙታን የለን ይብለለው ይብል። ክርስቶስ ካብ ሙታን ከም ዝተንስአ ካብ ተሰበኸሲ ከመይ ኢሎም ደኣ ትንሣኤ ሙታን የለን ዝብሉስ ኣብ ማእኸልኩም ኣለዉ ይብል ቅዱስ ጳውሎስ። ንምንታይ ትንሣኤ ሙታን ዝበሃልስ የለን ዝብሉ ሓሰውቲ መናፍቃን ተላዒሎም ስለ ዝነበሩ እምበኣር ትንሣኤ ሙታን ዘየለ እንተኾይኑስ ክርስቶስ እውን ኣይተስአን። ቅዱስ ጳውሎስ ከምዚ ይብል ትንሣኤ ሙታን ድሕር ዘይብልና ንሕና ትንሣኤ ሙታን ተስፋ ድሕር ዘይብልና ኮይና ክርስቶስ እውን ኣይተስአን። ምክንያቱ ክርስቶስ ናይ ትንሣኤኡ ምስጢር ናይ ትንሣኤና ብኹር ንክኸውን ስለ ዝኾነ ክርስቶስ ዘይተንስአ እንተኾይኑ ድማ ስብከትና ኮንቱ እዩ። ብዛዕባ ትንሣኤ ዝሰበኽናዮ ስብከትና ኮንቱ እዩ። ተስፋና ትምክሕትና እውን ትንሣኤ ክርስቶስ ስለ ዝኾነ ኮንቱ ይብል። እምነትኩም ኮንቱ እያ። እግዚአብሔር ንክርስቶስ ከም ዘተስኦ መስኪርና ነርና። ንምውታን ዘየተስኦ እንተደኣ ኮይኑ ግና እምበኣር ንክርስቶስ እውን ኣየተስኦን። ንሕና ከዓ ሓሰውቲ መሰኻኽር እግዚአብሔር ኮይና ንረከብ ኣለና ይብል። እዚ ኩሉ ዝብል ዘሎ ንምንታይ እዩ? ክርስቶስ ዘይተንስእ እንድሕር ደኣ ኮይኑ እዚ ኩሉ ዝሰበኽናዮ ስብከት እዚ ኩሉ ዝደኸምናዮ ድኻም ከንቱ እዩ ዝኸውን ዘሎ። ስለዚ እንታይ እዩ ይኽብል እዩ? ስለዚ ተንስኡ እዩ ይኽብል እዩ። ንምውታን ዘየተንስኦም እንተኾይኑ ክርስቶስ እውን ኣይተንስአን። ምክንያቱ ክርስቶስ ናይ ምትንስኡ ዕላማ ንዓና ንምውታን ወይ ከዓ ንዓና ንደቂ ሰባት ናይ ትንሣኤና በኹሪ ኮይኑ በሪ ኸፋቲ ኮይኑ ስለ ዝተንስአ ማለት እዩ። ክርስቶስ ዘይተንስአ እንተኾይኑ ድማ እምነትኩም ኮንቱ እያ። ንስኻትኩም ገና ኣብ ሓጢኣትኩም ኢኹም ዘለኹም። ምክንያቱ ንሱ ዝተንስአ ንሓጢኣትና ከም ስለ ዝኾነ ንሱ ዝሞተ ዝተሰቐለ ዝተንስአ ንሓጢኣትና ከም ስለ ዝኾነ እምበኣር እቶም ብክርስቶስ ዝደቀሱ ከዓኒ ጥፉኣት እዮም ይብል። ተስፋ የብሎም ተስፋ ትንሣኤስ የብሎም። እንድሕር ክርስቶስ ዘይተንስኡ ኮይኑ ተስፋ ትንሣኤስ የብሎም ክብለድ እዩ። ኣብ ክርስቶስ ዘላትና ተስፋ ኣብዛ ዓለም ኣብዛ ህይወት እዚኣ ጥራሕ እንተደኣ ኮይና ካብ ኩሉ ሰብ ዝበለፀ ንሕዝና ይብል። ኣብ ክርስቶስ ኢየሱስ ዘለና ተስፋሲ ኣብዚ ምድራዊ ጥራይ ዝተወሰነ እንድሕር ደኣ ኮይኑስ ካብ ኩሉ ብዝበለፀ እንታይ ንገብር ኢና? ንሕዝን ኢና ይብል። ክርስቶስ ግና ካብ ሞት ተስአ ይብል ቅዱስ ጳውሎስ። ክርስቶስ ግና ካብ ምንታይ ተስአ? ካብ ሞት ተስአ። በዚ ከዓ ናይቶም ዝሞቱ ብኹሪ ትንሣኤ ኮነ ይብል። ናይቶም ዝሞቱ ናይ ደቂ ሰባት ማለት እዩ ናይ ትንሣኤ ብኹሪ ኮይኑ ተንስአ። ከምቲ ንሱ ዝተንስአ ንሕና ኩላትና ከም ንትንስእ ንሱ እንሆ መንገዲ ፀራግን ሓባርን ኮይኑ በኹሪ ኮይኑ ተንስኢልና። ስለዚ ከምቲ ብሓደ ሰብ ሞት ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ ማን ብሰንኪ ኣዳም ሞት መፅኡ ብጎይታና ብኢየሱስ ክርስቶስ ከዓኒ ህይወት መፅኡ ወይ ከዓ ትንሣኤ ሙታን መፅኡ። ከምቲ ኩላቶም ብኣዳም ዝሞቶ ከምኡ ድማኒ ብኩላቶም ብክርስቶስ ህያዋን ክኾኑ እዮም ይብል። ስለዚ ጎይታና ኢየሱስ ክርስቶስ ካብ ሙታን ተንስኡ ከም ዝኾነ ምንም ዘጠራጠረ ኣይኮነን። ከምቲ ጎይታና ኢየሱስ ክርስቶስ ካብ ሙታን ዝተንስአ ከዓኒ ንሕና ኩላትና እውን ሞይትና ኣይንተርፍን ሞይትና በስቢስና ኣይንተርፍን ክንትንስእ ኢና ናይ ትንሣኤ ሰባት ይበለና። ወስብሐት ለእግዚአብሔር።